الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم. ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑለማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ምጅማር ውግእ። ክልቲኦም ተቓናቐንቲ ወገናት ኣመና ተቓራረቡ። መድረኻት ኲናት ፈለመ። መጀመርያ ንፍልምያ ዝቐረበ ቁረሻዊ ጠላሕ ቢን ኣቡ ጠላሕ ኣልዓብደሪ እዩ። ንሱ ኣርማ ቁረሽ ተሸኪሙ ዝወፈረ ክኸውን እንከሎ፣ ሓደ ካብ ቆራጻት ተቓለስቲ ቁረሽ ምዃኑ ይፍለጥ። ሙስሊምን ኸብሽ ኣልኪታባ ወይ ድዑል ቦጦለን ብምባል እዮም ዝጽውዕዎ። ኣብ ገመሉ ተወጢሑ ብድፍረት ናብ ሞስሊምን ብምቕራብ ክፍልሞም በድሆም። ብትብዓት ዝኾነ ሰብ ስለ ዝፈለጥዎ ዝበዝሑ ካብኣቶም ነብሶም ገቲኦም ትም በሉ። ይኹን ደኣ እምበር ኣዙቤር ቢን ኣልዓዋም ካብ ናቱ ብዝተዓጻጸፈ ትብዓት ናብኡ ገጹ ጠኒኑ ቀረበ። ነቲ ዕድል ግዜ ከይሃበ ከም ኣንበሳ በሮር ናብቲ ዝተዋሕጦ ገመል ብድሕሪት ዘሊሉ ደየበ እሞ ብሓይሊ ሰጢሑ ኣብ ምድሪ ሰጥሖ። ሽዑ ብበሊሕ ሴፉ ፈጣን መጥቃዕቲ ብምውሳድ ካብ ገጽ መሬት ሓንሳብን ንሓዋሩን ኣቃበጾ። እዚ ኣደናቒ ፍጻሜ ከጋጥም ከሎ መልእኽተኛ ኣላህ ሰለላሁ ዐለይሂ ወሰለም ይከታተሎ ስለ ዝነበረ፣ ኣላሁ ኣክበር፣ ኣላህ ዓብዪ እዩ ብምባል ጨርሐ። ሙስሊሚን ድማ ንዕኡ ብምኽታል ኣላሁ ኣክበር ኢሎም ኣቃልሑ። ነቢ መሓመድ ሰለላሁ ዐለይሂ ወሰለም ንኣዝቤር ከምዚ ብምባል ወደሶ፣ ዝኾነ ነቢ ሃዋርያ ኣለዎ፣ ሃዋርያይ ድማ ኣቡ ዘየር እዩ። ኣብ ዙርያ ተሓዚ ኣርማ ዝዓመረ ኲናት። ብድሕሪ እዚ ኲናት ምሉእ ብምሉእ ተወልዐ። ኣብ ኩሉ ንቑጣታት ክልቲኦም ወገናት ብዓቢ ህልኽ ተጋጠሙ። ጽዕጹዕ ኲናት ግና ኣብ ጥቓቶም ኣርማ ቁረይሽ ዝሓዙ ሰባት ይካየድ ነበረ። መራሒኦም ዝነበረ ጠላሕ ቢን ኣቡ ጠላሕ ምስ ተቐትለ፣ ንኣርምኦም ዝሐዛ ካልእ ሰብ ቀልጢፎም ተክኡ። ሓው ነቲ ዝተቐትለ ጠላሕ ዑስማን ናብ ቅድሚት ምምጻእ እታ ኣርማ ካብ ሬሳ ሓዉ መንዚዑ ኣልዓላ። ከምዚ ክብል ድማ ኣዜመ፣ ተሰካሚ ሰንደቕ፣ ሰንደቕ ኣብ ኢድ ክሳዕ እትርገጽ፣ ንዘንጋ ብደመይ ክለኽየ ግቡእ እዩ። ሓምዛ ቢን ዓብዱልሙጣሊብ ፈጣን መጥቃዕቲ ብምውሳድ፣ ብመንኮቡ ሓሊፉ ንመናቱ ብምቑራጽ፣ ክሳዕ ሕምብርቱ ዝበጽሕ ከቢድ መጉዳእቲ ኣውረደሉ። እቲ መጥቃዕቲ ኣዝዩ ፈጣንን ሓያልን ስለ ዝነበረ፣ ሳምቡኡ ከይተረፈ ተራእየ። ሕጂ እውን ንኣርማ ቁረሽ ኣቡ ስዒድ ቢን ኣቡ ጠላሕ ኣልዓላ። እንተኾነ፣ ዓስም ቢን ሳቢት ቢን ኣቡል ኣፍላሕ ብሴፍ ወቒዑ ኣውደቖ። ተሰከምቲ ኣርማ ቁረሽ በዚ እውን ኣይተዓግቱን። ኪላብ እውን በኒ ጠሊሕ ቢን ኣቡ ጣልሕ ዝተባህለ ሓዉ ነቲ ዝተቐትለ ነቲ ሰንደቕ ኣልዒሉ ደው ኣበላ። ኣቡ ዜር ቢን ኣልዓዋ ድማ ተቓሊሱ ናብ ባይታ ሰጥሖ። ንዕኡ ተኸቲሉ ሓዉ ኣልጀላስ ቢን ጠላሕ ቢን ኣቡ ጠላሕ ኣልዓላ። ይኹን ደኣ እምበር ጠላሕ ቢን ሙዕበይዲ ወጊኡ ቀተሎ። ካልኦት ጸብጻባት ድማ ንኣልጀልስ ዝቐንጸለስ ዓስም ቢን ሰባት እዩ ይብሉ። እቶም ኣብ ዙርያ እታ ኣርማ ዝተቐትሉ ሓሙሽተ ሰባት ኣባላት ሓንቲ ስድራ ክኾኑ እንከለዉ፣ ስድራ ኣቡ ጠላሕ ዓብዱል ቢን ዑስማን ቢን ዓብዱ ደር እዮም። ንሳቶም ምስ ተወድኡ፣ ካብ በኒ ዓብዱ ደር ኣርጥ ቢን ሹርቢል ዝተባህለ ካልእ ሰብ ነታ ኣርማ ኣልዓላ። ንዑ ድማ ዓሊ ቢን ኣቡ ጣሊብ ኣወገዶ። ኣይፋሉን፣ ሃምዛ እዩ ቀቲልዎ ዝብሉ እውን ኣለዉ። ብድሕሪ እዚ ሹርቢሕ ቢን ቃሪዝ ኣልዓላ። ንዑ ኸኣ ዑዝማን ቀተሎ። ዑዝማን ምእንቲ ኢስላም ዘይኮነ፣ ምእንቲ ዝንኡ ጥራሕ ኣብ መስርዕ ሙስሊሚን ኣትዩ ዝዋጋእ ዝነበረ ኣምሰሉ ምናፊቕ ነበረ። ብድሕሪኡ ነታ ኣርማ ዘለዓለ ኣቡ ዘይድ ዓምር ቢን ዓብድ መናፍ ኣል ዓብድር ክኸውን ከሎ፣ ንዑ እውን ቁዝመን ቀተሎ። ቀጺሉ እውን ንኹርሽሕቤል ቢን ሃሽም ኣል ዓብድር ነታ ኣርማ ተሰከመ። ንዑ እውን ቁዝመን ቀተሎ። ንሰንደቕ ቁረሽ ንምሕላው 10 ሰባት ካብ በኒ ዓብዱ ደር ተቐትሉ። ተሰከምቲ ኣርማኦም ኩሎም ምስ ሞቱ፣ ሰዋብ ዝተባህለ ሓበሻ ወዲ ኣቢሴንያ ባሪኦም ነታ ሰንደቕ ኣልዒሉ ተሰከመ። እቲ ጊላ ልዕሊ እቶም ዝተቐትሉ ጎይተቱ ሓያል ጅግንነትን ጽንዓትን ኣርኣየ። ስዋብ ኢዱ ክሳብ እትቑረጽ ብዓቢ ኒሕ ተቓለሰ። ነታ ሰንደቕ ተንበርኪኹ ብምሕቋፍ፣ ኣብ ምድሪ ከይትወድቕ ብኣፍ ልቡን ክሳዱን ደጊፉ ሓዛ። ክሳብታ ዝተቐትለላ ደቂቕ ከኣ ብጽንዓት ተቓለሰ። ክሳብ ዝቕተል፣ "ኦ ኣላህ፣ ምሕረት ተገይሩለይ ድዩ?" ዝብል ቃል ይደጋግም ነበረ። ድሕሪ ሞት ስዋ፣ እታ ጊልያ ኣርማ ቁረይሽ ኣብ ምድሪ ወደቐት። ዘልዕላ ድማ ኣይረኸበትን። ኣብ ካልኦት ክንፍታት ዝነበሩ ኲናት፣ እቲ ዝጻዕጸዐ ኲናት ኣብ ዙርያ ኣርማ ሙሽሪኪን እኳ ይካየድ እንተነበረ፣ ኣብ ኩሎም ንቑጣታት ናይቲ ዓውዲ ኲናት መሪር ኲናት ተኻየደ። መሳርዕ ሙስሊሚን ብሓይሊ መንፈስ እምነት ስለ ዝተመልአ፣ ከም ዝዓነዉ ሓጽቢ ኣብ ቅድሚኦም ንዝጸንሖም ዕንቅፋት እናደምሰሱ፣ ኣብ ልዕሊ እቶም ጣዖታውያን ኣዕለቕለቑ። ናይ መዓልቲ ኡሑድ ይጭርሖም፣ በሎም፣ በሎም፣ ቅተል፣ ቅተል፣ ሕኔኻ ፍደ፣ ኣሚት፣ ኣሚት ዝብል ነበረ። እቲ በታ ኣብ ርእሱ ዝጠምጠማ ቀያሕ ጨርቂ ዝፍለጥ ኣቡ ጅንዳል፣ በታ ካብ መልእኽተኛ ኣላህ ሰለላሁ ዐለይሂ ወሰለም ዝተቐበላ ሴፍ ብጅግንነት ተቓለሰ። ከም ቃሉ፣ በቲ ብሓላፍነት ዝተቐበላ ሴፍ ግቡእ ክብራ ክሕልወላ ኣንቀደ። ኮነ ድማ፣ ኣብ ቅድሚኡ ንዝጸንሖ ጣዖታዊ ብበሊሕ ሰፍ ተሳሃሎ። ንመሳርዖም እናጨደደ ክበታትኖም ወዓለ። ኣቡ ዙበይር ቢን ዓዋም ነዚ ኣመልኪቱ ክገልጽ እንከሎ ከምዚ ይብል፣ መልእኽተኛ ኣላህ ሰለላሁ ዐለይሂ ወሰለም ነታ ሴፍ ንዓይ ኣብዩ ንኣቡ ጁና ምስ ሃቦ ቂር በለኒ። ብውሽጠይ ድማ ኣነ ወዲ ሓወቡ እየ፣ ማለት ሓወቡ ሓትንኡ ሱፍያን ቁረይሽ እየ። ብዘይካይ ነታ ሴፍ ክወስዳ ዝሓተትኩ ቀዳማይ ሰብ ኣነ እየ። ይኹን እምበር ካባይ ንላዕሊ ንዑ ብሊጹ። ወላሂ እንታይ ዓይነት ቅያ ከም ዝሰርሐላ ክዕዘብ እየ በልኩ። ክከታተሎ ምስ ጀመርኩ፣ ነታ ቀያሕ መንዲል ኣውጺኡ ኣብ ርእሱ ጠምጠማ። ኣንሳራውያን ከምኡ ክገብር ምስ ረኣይዎ፣ ኣቡ ጁንሳን በሉ፣ ጨርቂ ሞት ተጠምጠመ በሉ። ንሱ ድማ ከምዚ እናበለ ጨርሐ። ኣነ እኮ እቲ ብትኽ ትንፋስ ዓርከይ ምሳይ ኪዳን ዝኣሰረ፣ ኣብ ትሕቲ ኣግራብ ስየ፣ ኣብ ጎኒ እምባ ዝነበረሉ ግዜ፣ ኣብ ደጀን ከይከውን፣ ኣብ ድሕሪት ከይተርፍ፣ ሴፍ ኣላህን መልእኽተኛኡን ጨቢጠ ኣብ ቅድሚት ክስለፍ፣ ኣብ ቅድሚ ኣቡ ዱጃን ደው ዝብል ጸላኢ ዕጭኡ ሞት ጥራሕ እዩ። ካብ ቁረይሻውያን ኣብቲ ኲናት ንዝቖሰለ ሙስሊሚን ጥራሕ ክቕንጽል ዝተመደበ ሰብኣይ ነበረ። ኣቡ ዱጅና ኣብ ጥቕኡ ምስ ቀረበ ክልቲኦም ክጋጠሙ ናብ ኣላህ ዱዓ ገበሩ። ብርግጽ ድማ ከምኡ ኾነ። ብሴፋቶም ክልተ ግዜ ብሓይሊ ተጠቓቕዑ። እቲ ጣዖታዊ ሓደገኛ መጥቃዕቲ ፈነወሉ። ሴፍ ከኣ ነቲ ካብ ቆርበታት ዝተሰርሐ ዋልታ ኣቡ ጅንዳ ተርቢዓ ተሸኽለ። እቲ ጣዖታዊ መንዚዑ ክስሕቦ ስለ ዘይከኣለ፣ ኣቡ ዱጃን ፈጣን መልሰ መጥቃዕቲ ብምግባር ኣብ ምድሪ ሰጠሞ። ኣቡ ዱጅና ኣብ ማእከል እቲ ዓውዲ ኲናት ኮይኑ፣ "ኣጆኹም ተቓለስቲ" እናበለ ንሰራዊት ጣዖታውያን ዝቕስቅስ ዝነበረ ሰብ ረኣዩ። ናብቲ ንሱ ዘለዎ ቦታ እናጎየ ብምኻድ ክቐትሎ ፈተነ። እንተኾነ እቲ ሰብ ብስንባደ ወጨጨ። እቲ ዝገርም እቲ ሰብኣይ ዘይኮነ ሰበይቲ ነበረት። ኣቡ ዱጅና ምስ ረኣያ፣ ነዛ ሴፍ ነቢ ኣመና ስለ ዘኽብራ ንጓል ኣንስተይቲ ኣየጥቅዐላን እየ ብምባል ሓዲግዎ ኸደ። እታ ሰበይቲ ኸኣ ሂንድ ቢንት ዑበይ ነበረት። ኣቡ ዙበይር ቢን ኣልዓዋም ነቲ ናይ ሽዑ ፍጻሜ ክዝክሮ እንከሎ፣ ኣቡ ጁንድና ሴፍ ኣብ ልዕሊ ርእሲ ሂንድ ቢንት ዑበይዲ ሓፍ ከብል እንከሎ ረኣኽዎ። ደሓር ግና ስጉምቲ ከይወሰደ ሴፉ ኣለየ። ከምኡ ዝገበረሉ ምኽንያት ከኣ ስለ ዘይበርሀለይ ብውሽጠይ ንኣላህን መልእኽተኛኡን ዝያዳ ይፈልጡ ብምባል ኣስቀጥኩ ይብል። ሓምዛ ቢን ዓብዱልሙጣሊብ ዘርኣዮ ጅግንነት መዳርግቲ ይነበሮ። ዘድንቕ ምንቅስቓሳት ሓምዛ፣ ሰራዊት ሙሽሪኪን ብጭንቂ ክወሓጡን ዕግርግር ከም ዝኣተዎም ገበሮም። ተባዓት ዝበሃሉ ተዋጋእቶም ንሓምዛ ምስ ረኣዩ፣ ብርቱዕ ንፋስ ከም ዝበተኖም ኣቑጽልቲ ፋሕ ፋሕ እዮም ዝበሉ። ነቶም ሰንደቕ ቁረይሽ ንምሕላው ዝተመደቡ ጸላእቲ ንምድምሳስ ዝተጻወቶ ታራ ኣዝዩ ውጽኢታዊ ነበረ። ኣብ ርእሲ እዚ፣ ብፍሉይ ምስ ሓይልታት ተዋጋእቲ ቁረይሻውያን ውሩያት ፈረስተኛታቶምን ገጢሙ ዘንቆጥቆጦም ተባዕ እዩ። ኣብዚ መዳይ እዚ ዝነበሮ ጽልዋ እውን ብቓላት ዝግለጽ ኣይኮነን። ሓምዛ ኣብዚ እዋን እዚ ኣብ ጥርዚ ብቕዓቱ ብዝነበረሉ እዋን ክስዋእ ፍቓድ ኣላህ ኮነ። ንሓምዛ ግና ኣብቲ ዓውደ ኲናት ፊት ንፊት ገጢሙ ዝሰዓሮ የለን። ሓምዛ ከምቲ ጅግና ፊት ንፊት እናተቓለሱ ዝሞትዎ ኣማውታ ጅግና ኣይኮነን ሞይቱ። ንኽትገጥሞ ዘይትኽእል ሕያዎትን ቅዱሳትን ሰባት ተጸናዊትካ ብሰላሕታ ምቕንጻል ልሙድ ባህሪ ጀጀውቲ እዩ። ሓምዛ ኸኣ በዚ ኣገባብ እዚ እዩ ተቐንጺሉ። ቅንጸላ ኣሳዱላህ፣ ሓየት ኣላህ፣ ሓምዛ ቢን ዓብዱል ሙጣሊብ። ዋሕሺ ቢን ሓሪብ፣ እቲ ንሓምዛ ዝቐንጸለ ሰብ፣ ንኣቀታትልኡ ክገልጽ እንከሎ ከምዚ ይብል፣ ኣነ ንጁበይርን ቢን ሙጥዒም ዘገልግል ባርያ ነበርኩ። ዑመይ ቢን ዓዳይ ዝተባህለ ሓወቡኡ ንጃብራይ ኣብ ኲናት በድር ተወጊኡ ስለ ዝነበረ፣ ጁበይሪ ሕነ ናይ ምፍዳይ ድሌት ነበሮ። ቁረይሻውያን ምስ ሙስሊሚን ኲናት ከካይዱ ናብ ኡሑድ ምስ ተበገሱ፣ ጁቤሪ ከምዚ በለን፣ ንሃምዛ ሓወቦ መሓመድ ማንም ከይነቕሓልካ ብሰላሕታ ኸይድካ እንተቐንጺልካዮ ካብ ባርነት ሓራ ክትልቀቕ ኢኻ። ነዚ ምስ ሰማዕኩ ምስቶም ሰባት ናብ ኡሑድ ወፈርኩ። ኣነ ምድሪ ሓበሻ ዝመበቆለይ ጭማረኛ እየ። ክልቲኦም ተቓናቐንቲ ጉጅለታት ኣብ ኲናት ምስ ተጸምዱ፣ ኣነ ኸኣ ንሓምዛ ንምርካብ ከቋምት ጀመርኩ። ኣብ ማእከል ሰባት ኣትዩ እናተዋግአ ድማ ረኣኹ። ሃምዛ ጻዕዳን ጸሊምን ሽርጥ ዘለዎ ረባዕ ገመል ይመስል። ብበሊሕ ሴፍ ንጸላእቱ ይቕዝፍ ነበረ። ኣብ ቅድሚኦም ደው ክብል ዝኽእል ደፋር ኣይነበረን። ኣነ ግና ጭማራይ ወርዊረ ክወግኦ፣ ሓንሳብ ብድሕሪ ገረብ፣ ሓንሳብ ድማ ብድሕሪ ኸውሒ እናተዓባእኩ ተጻናትኩዎ። ኣብዚ ህሞት እዚ ከለኹ፣ ሰባዕ ቢን ዓብዱልዑዝ ናብ ገጹ ክጽጋዕ ረኣኹዎ። ሃምዛ ምስ ረኣዮ፣ ኣንታ ወዲዛ ኸንሻቢት፣ ንዓ ቅረብ በሎ። ኣዲኡ ኸንሻቢት ነበረት። ቀጺሉ፣ ግዜ ከይሃበ ፈጣን ሓይልን መጥቃዕትን ሴፍ ፈነወሉ። ሰባዕ ግና ንስክላ ደሓነ። ብድሕሪ እዚ ተደላዲለ ደው ብምባል ጭማራይ መዘንኩ። ብልክዕ ንጭማታይ ንቕድሚትን ንድሕሪትን ነውነውኩዋ። ምስ ተኣማመንኩ ኸኣ ብሓይሊ ወርወርኩዋ። ጭማራይ ንኸስዑ በሲዓ ብመንጎ ክልተ ኣእጋሩ ወጸት። ሃምዛ ናባይ ክመጽእ እኳ እንተፈተነ፣ ሓይሊ ስኢኑ ደው በለ። እታ ጭማራ ኣብ ከብዱ ብትኽልታ ክሳዕ ዝመውት ኣብኡ ሓደግኩዋ። ትንፋሱ ምስ ሓለፈት ናብኡ ቀሪበ ጭማራይ ብምምንዛዕ ናብቲ መዓስከር ተመለስኩ። ዕላማይ ንዕኡ ምቕንጻል ጥራሕ ስለ ዝነበረ ብድሕሪኡ ካብቲ መዓስከር ኣይወጻኹን። ነብሰይ ናጻ ከውጽእ እየ ቀቲለዮ። ናብ ማካ ምስ ተመለስኩ ኸኣ ካብ ባርነት ሓራ ኮንኩ። ኩነታት ኣብ ትሕቲ ምሉእ ቁጽጽር ሙስሊሚን ይኣቱ። ሞት ኣሰደላህ ሃምዛ ቢን ዓብዱልሙጣሊብ ዓቢ ክሳራ ነበረ። ይኹን ደኣ እምበር፣ ሙስሊሚን በዚ ዝተፈጥረ ኩነታት ከይተሰናበዱ፣ ነቲ ኣብቲ ዓውደ ኲናት ዝነበረ ኩነታት ኣብ ትሕቲ ምሉእ ቁጽጽሮም ኣእተዉ። እታ መዓልቲ እቲኣ፣ ኣቡበከር፣ ዑመር ቢን ኣልኸጣብ፣ ዓሊ ቢን ኣጣሊብ፣ ኣዙቤር ቢን ኣልዓው፣ መስዑብ ቢን ዑሜሪ፣ ጠላሕ ቢን ዑቤድላህ፣ ዓብዱላሂ ቢን ጃሕጃ፣ ሰዓድ ቢን ኣሮባዕ፣ ኣነስ ቢን ኣንደርን ካልኦትን፣ ኣላህ ይርደየሎም፣ ብዓቢ ወኒ ብብቕዓትን ኣድማዕነትን ተጋደሉ። ብሓያል መኸተኦም ከኣ ጥሙሕ ጣኦታውያን ከፍሽሉን ክበታትንዎን ክኢሎም። ካብ ሕቑፎ መርዓቱ ቃልሲ ዝመረጸ ሃንዛላ። ሃንዛላ ኣልቀሰል ሓደ ካብቶም ቅያታት ክሰርሑ ዝወዓሉ ጀጋኑ እዩ። ምሉእ ስሙ ሃንዛላህ ቢን ኣቡ ዓምር ይበሃል። ኣቡ ዓምር ድማ እቲ ኣል ፈሲቕ ዝብል ቅጽል ዝተዋህቦ ፈላሲ ምዃኑ ኣቐዲሙ ተገሊጹ ነይሩ እዩ። ሃንዛላህ ሓድሽ መርዓዊ እኳ እንተነበረ፣ ንማሙቕ ሕቑፎ መርዓቱ ራሕሪሑ ናብቲ ምእንቲ ኣላህ ዝግበር ቃልሲ ኣምርሐ። ንሱ ንኲናት ተላዒሉ ዝብል ድምጺ ምስ ሰምዐ፣ ብቕጽበት ናብቲ ተቓለስቲ ተጸንበረ። ኣብቲ ዓውደ ኲናት ምስ ተኣተወ፣ ንመሳርዕ ጸላኢ እናጠሓሓሰ ናብቲ ላዕለዋይ ኣዛዚ ሰራዊቶም ዝነበረ ኣቡ ሱፍያን ሰኻር ቢን ሓርብ ዝነበረሉ ቦታ በጽሐ። ኣላህ፣ ሃንዛላ ሓሳቡ ቅድሚ ምፍጻሙ ብመስዋእቲ ከብቅዕ ደንጊጉ እምበር፣ ንኣቡ ሱፍያን ንምቕንጻል ዝተረፎ ኣይነበረን። ይኹን ደኣ እምበር፣ ልክዕ ኣብታ ህሞት እቲኣ፣ ሸዳድ ኣልኣውሰድ ዝተባህለ ጸላኢ ስለ ዝረኣዮ ቀዲሙ ቀተሎ። ኣብኡ ድማ ተሰወረ። ተራን ኣበርክቶታት ጋንታታት ቀስተኛታት። እቲ ኲናት ናብ ረብሓ ሰራዊት ሙስሊሚን ክቕየር፣ ተራ ናይቶም ቀስተኛታት ኣዝዩ ልዑል ነበረ። መልእኽተኛ ኣላህ ሰለላሁ ዐለይሂ ወሰለም ኣብቲ ድሒሩ ብእምባ ቀስተኛታት ዝተሰምየ ስትራተጂካዊ እምባ ክምድቦም ከሎ ንዕኡ ኣብ ግምት ብምእታው ነበረ። ብኻልድ ቢን ኣልወሊድ፣ ምክትሉ ዓሚር ኣልፈሲቕን ዝምርሑ ፈረስተኛታት ማካ ነዚ ድልዱል ድፋዕ ጸጋማይ ክንፊ ንምስባር ሰለስተ ከበድቲ መጥቃዕትታት ገበሩ። ዕላማኦም ብድሕሪት ኣትዮም ሕንፍሽፍሽ ብምፍጣር ኣብ መሳርዕ ሙስሊሚን ከቢድ ክሳራን ስዕረትን ንምውራድ እዩ። ቀስተኛታት ሙስሊሚን ግና ብዘይንሕስያ ኮስተርዎ። ሰለስቲኡ ፈተናታቶም ድማ ፈሸለ። ጣዖታውያን ምልክት ስዕረት የርእዩ። ኣብ ትሕቲ ምሉእ ቁጽጽር ሙስሊሚን ብርቱዕ ኲናት ተኻይዱ። እቶም ጣዖታውያን ሙስሊሚን ፍጹም ዘይጸዓዱ ተቓለስቲ ምዃኖም ምስ ረኣዩ፣ ተበታቲኖም ንድሕሪት ክሃድሙ ጀመሩ። ኣብዚ እዋን እዚ፣ ብሕሉፍ ትምክሕቶም፣ ጃህራታቶምን ክብሮምን ኣይተገደሱን። ነብሰይ ኣውጽኒ እናበሉ ክነፍጹ ተራእዩ። ኣርምኦም ብኣእጋር ተቓለስቲ ኣብ ምድሪ እናተዓምጠቐት ደፊሩ ዝቐርባ ጅግና ሰኣኑ። እታ 3,000 ዝብዝሑ ሰራዊት መካ ምስ 30,000 እምበር ምስ ሒደት ኣማኢት ዝቖጽሮም ሙስሊሚን ዝገጥም ዘሎ ኣይመስልን ነይሩ። እብን ኢስሓቅ ከምዚ ይብል፣ ሽዑ ልዑል ኣላህ ንሙስሊሚን ደገፎ፣ መብጽዑ ድማ ፈጸመሎም። ነቶም ጣዖታውያን እግሪ እግሮም እናሰዓቡ ብምስጓም ካብ መዓስከሮም ከይተረፈ ኣላቐቕዎ። ፍጹም ዘየጠራጥር ዓወት እዩ ነይሩ። ዓብዱላህ ቢን ኣዙቤር ካብ ኣቦኡ ዝሰምዖ ውዕሎ ክትረኽ ከሎ ከምዚ ይብል፣ ወላሂ በራቒቶ ህንዲ ቢንት ዑበይድ መሓዙታን ቀሚሽጠን ንላዕሊ ሰብሲበን እናሃደማ ርእየን ነይሩ። እንተ ንደልዮ ንዓኣተን ካብ ምምራኽ ዝዓግተና ዝኾነ ሓይሊ ኣይነበረን። ኣልበራእ ቢን ዓዚዝ ዘመሓላለፎ ኣብ ሰሒሕ ኣልቡኻሪ ተሰኒዱ ዝርከብ ካልእ ሓዲስ ድማ ከምዚ ይብል፣ ምስ ተጋደልናዮም ሃደሙ፣ ኣንስቶም ድማ ቀሚሸን ሰብሲበን ናብቲ እምባታት ክሃድማ እንከለዋ ኣእጋረንን እምባራተን እግረን ይረአ ነበረ። ሙስሊሚን ደድሕሪኦም እናሰዓቡ ኣብ ትሕቲ ሴፎም ከእትውዎም ከለዉ፣ ካብ ጸላኢ ዝተመንዝዐ ምርኮ ድማ ይእክቡ ነበሩ። ቀስተኛታት ዝፈጸምዎ ሓደገኛ ጌጋ። እቲ ንኡስ ሰራዊት ኢስላም ብቕያታቱን ዝንኡን ካብታ ኣብ ጎልጎል በድር ዝተረኽበ ዓወት ዘይነኣስ፣ ዳግማይ ዘየጠራጥር ኣንጸባራቒ ዓወት ንምምዝጋብ ኣብ ዝተቐራረበሉ እዋን፣ ዝበዝሑ ካብኣቶም ኣብ ጎኒ እቲ እምባ ዝዓረዱ ቀስተኛታት ዓቢ ጌጋ ፈጸሙ። በቲ ዝተፈጸመ ሓደገኛ ጌጋ፣ እቲ ኣብቲ ዓውደ ኲናት ዝነበረ ኩነታት ብምሉኡ ተገላበጠ። ሙስሊም ግዳይ ከቢድ ክሳራታት ኮኑ። ህይወት ነቢ መሓመድ ሰለላሁ ዐለይሂ ወሰለም ከይተረፈ ኣብ ሓደጋ ኣተወ። ነቲ ድሕሪ ኲናት በድር ዘስተማቕርዎ ዝንኦምን ሓበኖምን ድማ ብኣሉታ ጸለዎ። ኩነታት ዓውደ ኲናት ናብ ዘበለ የብል ብዘየገድስ፣ ቀስተኛታት ካብ ዕርዶም ምንቕ ከይብሉ ጥብቂ ትእዛዝ ከም ዝተዋህበ ኣቐዲሙ ተገሊጹ እዩ። እንተኾነ፣ ንሳቶም ነቲ ጽኑዕ ነቢያዊ ትእዛዝን መጠንቀቕታታትን መራሒኦም ዓብዱላህ ቢን ጁበይርን ጠሓስዎ። 40 ቀስተኛታት በቲ ግዜኡ ዘይኣኸለ ጭደራ፣ ዓወትን ምርኮታት ኲናት ናይ ምእካብ ዝሃቀኑ ዓለማዊ ስስዐ ሰዲዖም ንዕርድታቶም ራሕርሑ። ገለ ካብኣቶም ምርኮ ኲናት ኣከቡ። ምርኮ ኲናት ብጾትኩም ይሕዙ ኣለዉ፣ ንስኻትኩም ከ እንታይ ትጽበዩ? ይብሉ ነበሩ። እቶም ካብኦም ዝተረፉ ትሽዓተ ተቓለስትን መራሒኦምን ዓብዱላሂን ግና ንትእዛዝ ነቢ መሓመድ ሰለላሁ ዐለይሂ ወሰለም ብምኽባር ኣብ ዕርዶም ጸንዑ። ክሳዕ ፍቓድ ዝወሃቦም ወይ ብመስዋእቲ ዝፍለዩ ካብ ቦትኦም ምንቕንቕ ከይብሉ እውን ወሰኑ። ይኹን ደኣ እምበር፣ ኣብ ደጀን ሰራዊት ሙስሊሚን ሓደገኛ ሃጓፍ ተፈጥረ። ኻልድ ቢን ኣልወሊድ ብድሕሪት ተጠውዩ ይኣቱ። ኻልድ ቢን ኣልወሊድ ነቲ ዝተፈጥረ ሃጓፍ ከም ወርቃዊ ዕድል ተጠቂሙ፣ ብተፈጥሮኡ በሊሕ ኣእምሮ ዝተዓደለ ኻልድ ብድሕሪ መስመር ሰራዊት ሙስሊሚን ተጠውዩ ኣተወ። ንሱን ፈረስተኛታቱን ንኢብኒ ጁቤር ብምቕታል ብቕጽበት ንሙስሊሚን ብሕቖኦም ኣተዉ። ፈረስተኛታቱ ዓውደ ኲናት ሓድሽ ምዕባለታት ከም ዝወለደ ዝሕብር ጭደራታት ኣስምዑ። ጣዖታውያን ነቲ ደሃይቲ ምስ ሰምዑ፣ መልሰ መጥቃዕቲ ንምሃብ ንድሕሪት ተመልሱ። ሓንቲ ዑመሪ ቢን ዓልቀማ ኣልሓረስያ እትበሃል ጣዖታዊት ሰበይቲ ናብቲ ዝወደቐት ኣርምኦም እናጎየት ብምምጻእ ካብ ምድሪ ኣልዒላ ሓፍ ኣበለታ እሞ፣ እቶም ጣዖታውያን ኣብ ዙርያ እታ ኣርማ ዓጎጉ። ነንሕድሕዶም ተጸዋዊዖም ዝተኣኻኸቡ ንሰራዊት ሙስሊሚን ኣብ ምሉእ ክርደና ዘእቱ ጽረ መጥቃዕቲ ፈነዉ። በዚ ድማ ሙስሊሚን ብቕድሚትን ብድሕሪትን ኣብ ከበባ ጸላኢ ኣተዉ። ኲናት እናተኻየደ እንከሎ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስ ትሽዓተ ተቓለስቲ ብምዃን ኣብ ድሕሪት ኮይኑ ይከታተሎን ፍናን ሰራዊቱን የበርኽ ነበረ። ኩነታት ብዓወት ሙስሊሚን እናቐጸለ፣ ነቲ ሃዋህው ዝቐየረ ሃንደበትነት ኻልድን ፈረስተኛኡን ግና ኣገረሞ። ኣብቲ ዝተፈጥረ ሓድሽ ኩነታት ክልተ ኣማራጺታት ጥራሕ ነበሮ። ሓደ ንሰራዊቱ ራሕሪሑ ንገዛእ ርእሱን ነቶም ምስኡ ዝጸንሑ ትሽዓተ ኣባላቱን ሒዙ ናብ ውሑስ ቦታ ብቕጽበት ክጓዓዝ፣ ወይ ድማ ቁጽሪ ክልተ ንነብሱ ከውጸሉ ዝኽእል ዕድላት ኣብ ሓደጋ ኣእትዩ ንብጾቱ ዳግመ ብምውዳብ ነቲ ኣብ መንጎ ክልተ ሓዊ ዝተቐርቀረ ሰራዊቱ ዘድሕነሉ ኩነታት ምፍጣር። ኣብዚ መድረኽ እዚ መልእኽተኛ ኣላህ ሰለላሁ ዐለይሂ ወሰለም ብርቂ ብልሕነቱ ዘንጸባረቐ መዘና ኮነ መዳርግቲ ኣልቦ ትብዓት ብምርኣዩ ነቲ ካልኣይ ኣማራጺ ወሲዱ። ኣብቲ ተነቃፊ ኩነታት ንህይወቱ ኣብ ሓደጋ ብምእታው፣ "ኦ ባሮት ኣላህ" ብምባል ብዓውታ ጸውዐ። ንድምጹ ቅድሚ ሰዓብቱ እቶም ጸላእቱ ከም ዝሰምዕዎ ግና ኣይሰሓቱን። ኮነ ድማ ጣዖታውያን ብድምጹ ስለ ዘለለይዎ ንሙስሊሚን ብምቕዳም ናብቲ ዘለዎ ቦታ በጽሑ። ሕንፍሽፍሽ ዝኣተዎ ኩነታት ሙስሊም። ሙስሊሚን ተቓለስቲ ኣብ ከበባ ጣዖታውያን ምእታው ዓቢ ፈተና ነበረ። በዚ ድማ ኣብ ሰለስተ ጉጅለታት ክምደቡ ዝኽእሉ ሰባት ተነጸሩ። ኣብ ቀዳመይቲ ጉጅለ ዝምደቡ እቶም ብድሕነት ገዛእ ነብሶም ጥራሕ ዝተገደሱ እዮም። ንሳቶም በቲ ዝተፈጥረ ኩነታት ስለ ዝተናወጹ ካብቲ ዓውደ ኲናት ይሃድሙ። ብድሕሪኦም እንታይ ከም ዘጋጥሞም ዝኾነ ፈዓራ ኣይነበሮም። ካብኣቶም ብህድማ ክሳብ ናብ መዲና ዝኣተዉ ነበሩ። ገሊኦም ድማ ናብ በረኽቲ እምባታት ኣምለጡ። ኣብ ካልኣይቲ ጉጅለ ዝምደቡ እቶም ናብ ዓውደ ኲናት ዳግም ዝተመልሱ ሙስሊሚን ተቓለስቲ እዮም። እንተኾነ በቲ ዝነበረ ሕንፍሽፍሽ ምስኣቶም ጣዖታውያን ኣዝዮም ስለ ዝተደባላቑ ነንሕድሕዶም ክፈላለዩ ይከኣሉ። ከም ሳዕቤኑ ኸኣ ንወገኖም ብጌጋ ዝቐትሉ ነበሩ። ብመሰረት እቲ ኣብ ኣልቡኻሪ ዝተሰነደ ሓዲስ፣ ዓኢሻ ከምዚ ትብል፣ ኣብ መዓልቲ ኡሑድ ስዕረት ጣዖታውያን ኣዝዩ ጎሊሑ ነበረ። ኢብሊስ፣ ሰይጣን፣ ስዕረት ጣዖታውያን ንምክልኻል፣ "ኦ ኣገልገልቲ ኣላህ፣ ንዝባንኩም ሓልዉ፣ ጸላኢ ብድሕሪት ይመጸኩም ኣሎ" እናበለ ብዓቢ ድምጺ ጨርሐሎም። እቶም በቲ ደሃይ እቲ ዝተደናገሩ ድማ ካብ ቅድሚት ንድሕሪት ተመሊሶም ምስቶም ኣብ ድሕሪት ዝነበሩ ወገናቶም ተጋጠሙ። ኣብዚ ግዜ እዚ ሑዝፈይ ወላዲኡ ኣልየም ብሙስሊሚን እናተጠቕዐ ረኣየ። "ኦ ባሮት ኣላህ፣ ተጠንቀቑ፣ ኣቦይ ንሱ፣ ንሱ ኣቦይ ኸኣ" በሎም። ንሳቶም ግና ክሰምዕዎ ስለ ዘይከኣሉ ክሳዕ ዝመውት ኣጥቅዕዎ። ሑዘፊ ንጓሂኡ ኣብ ውሽጡ ብምግባር፣ "የቕፍሩላህ ለኩም፣ ኣላህ ይምሓርኩም" በሎም። ዑርዋ፣ እቲ ነዚ ሓዲስ እዚ ካብ ዓኢሻ ሰሚዑ ዘመሓላለፎ፣ ከምዚ ይብል፣ "ወላሂ፣ ኣብቲ ግዜ እቲ ጀሚሩ ክሳብ እቲ ዝሞተሉ እዋን፣ ሑዘፊ ብሩኽን ሃብታምን ኮይኑ ንህይወቱ ኣሕለፎ።" ምኽንያቱ ሑዘፊ በቲ ዝተፈጸመ ጌጋ ቂምታ ከይሓዘ ንተግባራቶም ምሕረት ገበሩ። ጋር ነብሲ እውን ኣይተቐበለን። ብኣንጻሩ ኣብ መዓላ ሰናይ ተግባር ክውዕል ፈቐደ። ነዛ ካልኣይቲ ጉጅለ ሕንፍሽፍሽን ዘደንጹ ፍጻሜታትን ብማዕረ ወረደ። ዝበዝሐ ካብኣቶም ኣንፈቶም ስለ ዘጥፍኡ ናበይ ከም ዘብሉ እውን ኣይፈለጡን። ኣብቲ ዝርግርግ ዝኣተዎ ሲጊንጥር ግዜ መሓመድ ተቐቲሉ እናበሉ ዝጭርሑ ሰብ ሰምዑ። በዚ ወረ እዚ ድማ ዝያዳ ተደናገሩ። ትርጉም ናይቲ ዘካይድዎ ቃልሲ እውን ተሰወሮም። ናይ ኩሎም እኳ እንተዘይተባህለ፣ ፍናን ናይ ሓያለ ካብኣቶም ባይታ ዘበጠ። ገሊኦም መሳርያታቶም ብምድርባይ ካብቲ ቃልሲ ዛሕተሉ። ካልኦት ድማ ንርእሰ መናፍቕያን ዓብዱላህ ቢን ኡበይ ብምርካብ ካብ ተጻብኦ ሓይልታት ኣቡ ሱፍያን ውሕስነት ዝረኽብሉ መብጽዓ ከናድየሎም ሓሰቡ። እቲ ኩነታት ብኡ እናቐጸለ፣ ኣነስ ቢን ኣንደር ብጥቓቶም ብፍርሕን ራዕድን ተሸቢሮም ዝነበሩ ሰባት ሓለፈ። "እንታይ ትጽበዩ ኣለኹም ኣብዚ?" ክብል ሓተቶም። "መልእኽተኛ ኣላህ ተቐቲሉ እዩ" መለሰ። እሞ ድሕሪ ሞት ነቢ መሓመድ ሰለላሁ ዐለይሂ ወሰለም እንታይ ብህይወት ዘጽንሕ ኣለኩም? ነቲ መልእኽተኛ ኣላህ ሰለላሁ ዐለይሂ ወሰለም ዝሓለፈሉ ዕላማ ሃየ ንስኻትኩም እውን ሕለፉሉ በሎም። ቀጺሉ ድማ፣ "ኦ ኣላህ፣ ብተግባራቶም ይቕረ ሓተካ። ኣነ ካብቲ እቶም ጣዖታውያን ዝወዓልዎ ተግባራት ድማ ሓራ እየ" በለ። ንሰዓድ ቢን ሙዓዝ ክሳዕ ዝረክብ ከኣ ጉዕዞኡ ቀጸለ። ሰዓድ ከምዚ ክብል ተወከሶ፣ "ኦ ኣቡ ዑመር፣ ናበይ ደኣ ተብል? ኣሰይ ጨና ጀና፣ ጨና ገነት ክንደይ ይጥዕም። ኣብዚ ኣብ ኡሑድ ይሽትተኒ ኣሎ ብምባል መለሰሉ። ኣነስ ናብ ማእኸል እቲ ዓውደ ኲናት ተመሊሱ ክሳዕ ዝስዋእ ኣንጻር ጣኦታውያን ተዋግአ። ብዕሊ 80 በላሕቲ ሴፋት፣ ፍላጼታትን ጭማራታትን ስለ ዝተወግአ ኣካላቱ ተቖራሪጹን ተባሳስዐን። ኲናት ምስ ተፈጸመ፣ ብዘይካ ሓፍቱ ንሬስኡ ዘለሊ ሰብ ኣይነበረን። ንሳ እውን በታ ኣብ ጫፍ ኣጻብዕቱ ዝነበረት ምልክት እያ ኣለለየቶ። ሰቢት ቢን ኣዳሕዱሓ ብወገኑ፣ "ዎ ህዝቢ ኣንሳር" ክብል ንኣንሳራውያን ደቂ ዓዱ ብዓውታ ጸውዖም። "ዎ ህዝቢ ኣንሳር፣ መሓመድ ሰለላሁ ዐለይሂ ወሰለም እንተሞተ እሞ ኣላህ ዘይመውት ዘለዓለማዊ እዩ። ስለዚ ንእምነትኩም ተኸተሉ፣ ኣላህ ክገድፈልኩምን ክትዕወቱን ኢኹም" በሎም። ጭፍራ ኣንሳራውያን ከኣ ንጽውዒቱ ሰሚዖም ተጸንበሩ። ንዓኣቶም እናመርሐ ንቦጠሎኒ ፈረስተኛታትን ካልድ ኣጥቅዐ። ንሱን ኣባላቱን ክሳዕ ዝስውኡ ድማ ብዓቢ ኒሕ ተቓለሱ። ኣብ ካልእ ኣጋጣሚ ሓደ ሙህጅር ብጥቓ ሓደ ብደም ተለቢጡ ዝነበረ ኣንሳራዊ ሓለፈ እሞ፣ "ኦ ብጻይ፣ ብዛዕባ ቅትለት መሓመድ ሰሚዕኻ ዶ?" በሎ። እቲ ኣንሳራዊ ድማ፣ "መሓመድ ሰለላሁ ዐለይሂ ወሰለም ብርግጽ ተቐቲሉ እንተኾይኑ፣ እቲ ዝተላእኸሉ መልእኽቲ ብጺሑ ዛዚሙ እዩ ማለት እዩ። ስለዚ ንስኻትኩም ንድሕነት ሃይማኖትኩም ተቓለሱ" ብምባል መለሰሉ። ብኸምዚ ዝኣመሰለ በርቂ ጅግንነት፣ ምትብባዕ፣ ሓያለ ሰባት ወኖም ከፍልጡ ከኣሉ። ፍናኖም ናይ ምቅላስ መንፈሶም ዳግም ተበራበረ። ሓደው ኢድካ ንቁረሻውያን ምሃብ ወይ ንመራሒ መናፍቃን ዓብዱላህ ቢን ኣቢ ረኺብካ መዋጽኦ ምድላይ ዝብል ኣተሓሳስብኦም ኣወገድዎ። ዕጥቆም ኣልዒሎም ናብ ቃልሲ ብምምላስ ነቲ ዋና መእዘዚ ቦታኦም መቐር ኣልሙቃድያ ክግስግሱ ዝፈተኑ ጸላእቶም ኣብ ምምካት ኣድሃቡ። ልክዕ ኣብዚ ህሞት እዚ እንከሎ፣ እቲ ንቕትለት ነቢ መሓመድ ሰለላሁ ዐለይሂ ወሰለም ኣመልኪቱ ዝተናፈሰ ወረ ዝተፈብረኸ ከንቱ ቤላቤለው ምዃኑ ሰምዑ። እዚ ኣብ ልዕሊ ሓይሎም ሓይሊ፣ ኣብ ልዕሊ ፍናኖም ድማ ፍናን ወሰኸሉ። ኣብ ውሽጢ ቦታ ከም ዝእከቡ ብምግባር ንዘየናሕሲ ዳግማይ ቃልሲ ተዳለዉ። ሳልሰይቲ ጉጅለ፣ እታ ኣብ ሓለዋን ምክልኻልን ነቢ መሓመድ ሰለላሁ ዐለይሂ ወሰለም ጥራሕ ዘድሃበት ምድብ እያ። እቶም ኣብዛ ጉጅለ እዚኣ ዝነበሩ ኣባላት፣ ኣብ ቅድሚ ግንባር ተሰሊፎም ዝዋግኡ ዝነበሩ ጀጋኑ እዮም። ኩነታት ብኣንጻሩ ሃንደበታዊ ለውጢ ምስ ገበረ ግና፣ ናብ ድሕሪት ብምምላስ ቀዳሞት ተኸላኸልቲ ነቢ መሓመድ ሰለላሁ ዐለይሂ ወሰለም ኮኑ። ካብኣቶም ኣቡበከር፣ ዑመር ኢብን ኣልኸጣብ፣ ዓሊ ቢን ኣቡ ጣሊብን ካልኦትን፣ ኣላህ ይርደየሎም፣ ይርከቡ። ውግእ ኣብ ዙርያ መልእኽተኛ ኣላህ ይጽዕጽዕ። ኣብተን ጉጅለታት ሙስሊሚን ንመጥቃዕቲ ጣኦታውያን ኣብ ዝተቓልዕሉ እዋን፣ ኣብ ቅጽበታዊ ናይ ምክልኻል ስልቲ ከም ዝተጸምዱ ተገሊጹ እዩ። እቲ ኩነታት ብኸምኡ እናቐጸለ እንከሎ፣ ካልእ ጽዕጹዕ ግጥማት ኣብ ዙርያ ነቢ መሓመድ ሰለላሁ ዐለይሂ ወሰለም ክካየድ ጀመረ። ቁጽሪ ናይቶም ኣብቲ ሓለዋ ነቢ መሓመድ ሰለላሁ ዐለይሂ ወሰለም ዝተዋፈሩ ሰሓባ ድማ ትሽዓተ ጥራሕ ነበሩ። ጣኦታውያን ንመልእኽተኛ ኣላህ ሰለላሁ ዐለይሂ ወሰለም ነቶም ምስኡ ዝነበሩ ትሽዓተ ሰሓባ ከኽብብዎ ምስ ጀመሩ፣ ነቢ መሓመድ ሰለላሁ ዐለይሂ ወሰለም ድምጹ በሪኹ፣ "ህሉሙ ኢለየ ኣና ረሱሉላህ፣ ንዑ ናባይ ምጹ፣ ኣነ መልእኽተኛ ኣላህ እየ ዝደሃየኩም ዘለኹ" ብምባል ጸውዐ። ንድምጹ እቶም ጣኦታውያን ቀዲሞም ስለ ዝሰምዕዎ፣ ብጾቱ ቅድሚ ምምጽኦም ብምሉእ ሓይሎም ኣጥቅዕዎ። ኣብቲ ኣጋጣሚ መዘና ኣልቦ ፍቕሪ፣ ተወፋይነት፣ ትብዓት፣ ጅግንነት ዝንተጻባረቐሉ ሓያልን ጽዑቕን ረመጽ ኣብ መንጎ እቶም ትሽዓተ ሰሓባ ንመጥቃዕቶም ዝመጹ ጣኦታውያን ተኻየደ። ኣነስ ቢን መሊክ ብምጥቃስ ሙስሊሚን ኣብ ዘመሓላለፎ ሓዲስ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስ ሸውዓተ ኣንሳራውያን ክልተ ሙህጅሪን ኣብ ከበባ ጣኦታውያን ኣትዩ ንመጥቃዕቶም ኣብ ዝተቓልዐሉ ግዜ ከምዚ በለ፣ "ነዞም ጣኦታውያን ደፊሩ ንድሕሪት ዝመለሰ ዓስቡ ጀና፣ ገነት እዩ፣ ወይ ኣብ ጀና ብጻየይ ክኸውን እዩ።" ሓደ ካብ ኣንሳራውያን ንቕድሚት ብምምጻእ ክሳዕ ዝቕተል ንነቢ መሓመድ ሰለላሁ ዐለይሂ ወሰለም ተኸላኸለ። ንሱ ምስ ተቐትለ፣ ጣኦታውያን ንነቢ መሓመድ ሰለላሁ ዐለይሂ ወሰለም ኣጥቅዑ። መልእኽተኛ ኣላህ ሰለላሁ ዐለይሂ ወሰለም ሕጂ እውን ነቲ ኣቐዲሙ ዝበሎ ቃል ደገመ። ካልእ ኣንሳራዊ ድማ ምስቶም ጣዖታውያን ኣብ ቅልስ ተጸምደ። በዚ ኣገባብ እዚ ሸውዓቲኦም ኣንሳራውያን ተቐትሉ። ሽዑ መልእኽተኛ ኣላህ ነቶም ክልተ ማካውያን ብጾቱ፣ "ኣብ ልዕሊ ብጾትና ፍትሒ ኣይገበርናን" ዝበሎ። ካብኣቶም ሸውዓተ ኣንሳራውያን እታ ናይ መወዳእታ ዑምራ ቢን የዚድ ቢን ኣስከን እዩ። ንሱ ኣብታ መወዳእታ ብዝወረዶ ከቢድ መቑሰልቲ ተሰኒፉ ክሳብ ዝወድቕ ብዘይ ምቁራጽ ምቅላሱ ይዝከር። ኣብ ህይወት መልእኽተኛ ኣላህ እታ ዝጸንከረት ሰዓት ድሕሪ ቅትለት ኢብን ሰኻን፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስ ክልተ ማካውያን ጥራሕ ተረፈ። ብመሰረት እቲ ኣብ ኣልቡኻርን ሙስሊምን ዝተሰነደ ሓዲስ፣ ኣቡ ዑስማን ከምዚ ይብል፣ ኣብታ ግዜ እቲኣ ብዘይካ ጠላሕ ቢን ዑበይዲ ላሂን ሰዒድ ቢን ኣቡ ወቕስን ምስ ነቢ መሓመድ ዝኾነ ሰብ ኣይነበረን። እዛ ሰዓት እዚኣ ንመልእኽተኛ ኣላህ እታ ኣዝያ ሓደገኛን ዝጸንከረትን ሰዓት ነበረት። ብኣንጻሩ ጣዖታውያን ደገም ዘይርከብ ወርቃዊ ዕድል ስለ ዝነበረ፣ ነታ ኣጋጣሚ ኣብ ረብሖኦም ከውዕልዋ ተጓየዩ። ስለ ዝኾነ፣ ምሉእ ኣድህቦኦም ናብኡ ብምግባር ንምቕታሉ ተሃንደዱ። ዑትባ ቢን ኣወቕስ ብዳርባ እምኒ ውር ኣብ ዝበለሉ ግዜ፣ ሓንቲ ካብተን ዝሰንደወን ኣእማን ኣብ ገጹ ዓለበት። ብኡ ኸኣ ኣብ ታሕተዋይ የማናይ ቆሎ ስኑ ክጉዳእ እንከሎ፣ ታሕተዋይ ከንፈሩ እውን ቆሰለ። ዓብዱላሂ ቢን ሻብ ኣዙቤሪ ድማ ኣብ ግንባሩ ኣጥቅዖ። ቀጺሉ ዓብዱላሂ ቢን ቀማ ናብኡ ብምቕራብ ብሴፉ ገይሩ ኣብ መንኮቡ ብሓይሊ ወግኦ። ዓብዱላሂ ቢን ቀማ ሓደ ገታር ፈረሰኛ ቁረሻውያን እዩ። ቀማ ማለት ድማ ውርደተኛ ሰበይቲ ማለት እዩ። መጥቃዕቱ ዋላ እኳ ነቲ ነቢ መሓመድ ሰለላሁ ዐለይሂ ወሰለም ዝለበሶ ድርብ ድርዒ እንተዘይበስዖ፣ እታ ዝተሃርመት ቦታ ግና ንልዕሊ ወርሒ ዝቐጸለ ቃንዛ ገበረቶ። እቲ ጣዖታዊ ብምቕጻል ካብታ ቀዳመይቲ ዘይትንእስ ካልኣይቲ ከባድ መጥቃዕቲ ኣብ ገጹ ፈነወሉ። እዛ ዳሕረወይቲ ኣመና ሓያል ብምንባራ፣ ክልተ ቀለቤታት ናይቲ ወዲዎ ዝነበረ ሓጺናዊ ቆቢዕ ንምዕጉርቱ በሲዓ ኣተወት። እቲ ጨካን ኣረሜን መጥቃዕትታት ሴፍ ኣብ ዝፈነወሉ ግዜ፣ "እንካ ሓዝ፣ እዚ ካባይ እዩ፣ ተቐበል፣ ኣነ ድማ ቀሚስ እየ፣ ፍለጠኒ" ይብሎ ነበረ። መልእኽተኛ ኣላህ ሰለላሁ ዐለይሂ ወሰለም ነቲ ካብ ገጹ ዝፈስስ ዝነበረ ደም እናደረዘ፣ "ኣቕማኣካ ኣላህ፣ ኣላህ የዋርድካ" በሎ። ኣልቡኻሪን ሙስሊምን ኣብ ዝተረኽዎ ሓዲስ ከምዚ ዝብል ጽሑፍ ንረክብ። መርዓት ስኑ ተሴሩ፣ ርእሱ ምስ ተፈግአ፣ ነቲ ዝፈሰሰ ዝነበረ ደም እናደረዘ፣ ንሓደ ኣላህ ከምልኹ እናጸውዖም ገጹ ነቢኦም ዝጠብሑን ኣስናን ዝሕምሽሹን ኣህዛብ ከመይ ኢሎም ይዕወቱ በለ። ነዚ ኣመልኪቱ ድማ ኣላህ ነዛ ትስዕብ ኣያ ቅዱስ ቁርኣን ኣውረደ። ليس لك من الأمر شيء أو يتوب عليهم أو يعذبهم فإنهم ظالمون. ኦ መሓመድ፣ ኣብ ጉዳይ ባሮት ኣላህ ዝኾነ ውሳኔ የብልካን። ኩሉ ጉዳያቶም ንኣላህ ጥራሕ ይምልከት። ምናልባሽ ገለ ካብኣቶም ዝተዋግኡኻ ምስትውዓል ይኸፍት እሞ ናብ ኢስላም ይኣትዉ ይኾኑ። ክንዲ ዝኾነ ኣላህ ምሕረት ይገብረሎም። እቶም ኣብ ክሕደቶም ዝነቐጹ ኸኣ በደለኛታት ስለ ዝኾኑ ኣብዛ ዓለምን ኣብታ ዳሕረወይትን ይቐጽዖም። ሱረቱል ኣልዕምራን። ኣጠበረኒ ኣብ ዘመሓላለፎ ሓዲስ ድማ ሽዕኡ መዓልቲ ነቢ ከምዚ በለ፣ ቁጥዓ ኣላህ ኣብቶም ገጽ መልእኽተኛኡ ዘቑሰሉ ሰባት ዓቢ እዩ። ድሕሪ ሓጺር ህሞት ግና ከምዚ ክብል ተሰምዐ፣ ኦ ኣላህ፣ ንህዝበይ ምሕረት ግበረሎም፣ ምኽንያቱ ኣይፈልጡን እዮም። ኣብ ሰሒሕ ሙስሊምን ከም ዝተጠቕሰ፣ መልእኽተኛ ኣላህ፣ ጎይታይ፣ ህዝበይ ስለ ዘይፈልጡ ምሕረት ግበረሎም። ኣልቃዲ ዕያዲ ኣብ ዘዳለዎ ኣሻፊእ ዝብል መጽሓፍ ከኣ፣ ነቢ መሓመድ ሰለላሁ ዐለይሂ ወሰለም፣ ኦ ኣላህ፣ ህዝበይ ስለ ዘይፈልጡ ናብ ቅኑዕ ምርሓዮም በለ። ቀንዲ ዕላማ ቁረሻውያን ቅትለት ነቢ መሓመድ ሰለላሁ ዐለይሂ ወሰለም ምንባሩ ዘጠራጥር የብሉን። እንተኾነ፣ እቶም ክልተ ደቂ ማካ፣ ማለት ሰዒድ ቢን ኣቡ ወቕስን ጠላሕ ቢን ዑበይድላሂን፣ ኣላህ ይርደየሎም፣ መዋዳድርቲ ዘይብሉ ትብዓትን ጅግንነትን ብምርኣይ ብዘሎ ሓይሎም ተጋደሎም። ዋላ እኳ ክልተ ውልቀ ሰባት እንተኾኑ፣ ምሩኻት፣ ቀስተኛታትን ሓያለ ተዋጋእቲ ምዃኖም ብግብሪ ኣርኣዩ። ብምሉእ ዓቕሞም ኣብ ምክልኻል መልእኽተኛ ኣላህ ሰለላሁ ዐለይሂ ወሰለም ብምውዓል፣ ጣዖታውያን ዕላምኦም ንኸይወቕዑ ዓገትዎም። ኣብ መወዳእታ፣ እታ ኣብ መጥቃዕቲ ነቢ መሓመድ ሰለላሁ ዐለይሂ ወሰለም ዝተጸምደት ጋንታ ቁሬሽ ንድሕሪት ተደፊኣ ካብ ጥቕኡ ተኣለየት። መልእኽተኛ ኣላህ ሰለላሁ ዐለይሂ ወሰለም መትሓዚ ፍላጼታት ጉልደቡኡ ምስ ኣረገፈ፣ ንስዒድ ቢን ኣልወቕስ ከምዚ ብምባል መጎሶ፣ "ስዒድ፣ ንስኻ ፍላጼ ደኣ ወርውር፣ ከመይ ኣቦይን ኣደይን ይበጀወልካ?" ነቢ መሓመድ ሰለላሁ ዐለይሂ ወሰለም እንትርፎ ብዛ ናይ ሰዓድ ጉዳይ ንውሉድ ኣመልኪቱ ከምዚ ዓይነት ቃል ኣውጺኡ ኣይፈልጥን። ንዘደንቕ ብቕዓቱ ድሕሪ ምዕዛብ ዝሃቦ ፍሉይ ሓለፋ እዩ ድማ ክበሃል ይከኣል። ንጃብር ብምጥቃስ፣ ኣነስ ብዛዕባ ጠላሕ ቢን ዑበይድላህ ኣብ ዘመሓላለፎ ሓዲስ ከምዚ ይብል፣ ጣዖታውያን ንመልእኽተኛ ኣላህ ሰለላሁ ዐለይሂ ወሰለም ንምጥቃዕ ናብኡ ኣብ ዝቐረቡሉ እዋን፣ ምስኡ ሒደት ኣንሳራውያን ነበሩ። ሽዑ መልእኽተኛ ኣላህ ሰለላሁ ዐለይሂ ወሰለም፣ "መን ሊልቀውም፣ መን ተቓሊሱ ይመልሶም?" በለ። ጠላሕ ድማ "ኣነ" ክብል መለሰ። ጃብር ብምቕጻል ነቲ ሙስሊሚን ኣብ ሓዲስ ዝጠቐሶ፣ ማለት እቶም ኣንሳራውያን ኣንጻርቶም ጣዖታውያን እናተቓለሱ ዝተቐትሉሉ ኣገባብ ሓደ ብሓደ ይትርኽ። ቀጺሉ፣ ኩሎም ኣንሳራውያን ምስ ተቐትሉ፣ ልክዕ ከምቲ እቶም 11 ሰባት ዝገበርዎ፣ ጠላሕ ብሓይሊ ተቓለሰ። ኣብ መስርሕ ናይቲ ቃልሲ ኣጻብዕቲ ኢዱ ተቖርጸ፣ ኣብ ኢዱ እውን ቆሰለ እሞ፣ "እዚኦምሲ ይከንተፉ ደኣ" በለ። ነቢ መሓመድ ሰለላሁ ዐለይሂ ወሰለም ድማ ኣብ ክንድኡ፣ "ብስሚላሂ፣ ብስም ኣላህ ኢልካ እንተትኸውን፣ ሰባት በዒንቶም እናረኣዩ መላእኽቲ መጺኦም መልዓሉኻ ነይሮም" በሎ። ተራኺ ናይዚ ዛንታ ጃብር ብምቕጻል፣ ሽዕኡ ኣላህ ካብቶም ጣዖታውያን ኣናገፎ ብምባል ይዛዝም። ኣብታ ሓኪም ዝጸሓፎ ኣልኢኽሊል ዘርእስታ መጽሓፍ ንጠላሕ 39 ወይ 35 መቑሰልቲ ከም ዝወረዶ ይጠቅስ። ኣጻብዕቱ፣ መመልከቲት ኣጻብዕቱ፣ እታ ድሕሪኣ ዘላን ድማ ለመሳ። ኣልቡኻሪ ኣብ ዝሰነዶ ሓዲስ፣ ቀይስ ቢን ኣብል ሓምዝ ከምዚ ይብል፣ ኢድ ጠላሕ ብልምስታ ርእየያ እየ። ኣብ ኲናት ኡሑድ ንነቢ መሓመድ ሰለላሁ ዐለይሂ ወሰለም እናተኸላኸለ እንከሎ እዩ ከምኡ ኮይኑ። ብተመሳሳሊ፣ ኣተርሚዚ ኢብን መጅድ ኣብ ዘመሓላለፎ ጸብጻብ፣ ነቢ መሓመድ ሰለላሁ ዐለይሂ ወሰለም ንጠላሕ ኣመልኪቱ ከምዚ ምባል ይጠቅስ፣ ሹሃዳ፣ ሰማእት፣ ኣብ ልዕሊ ምድሪ ብህይወት እናኸደ ክርኢ ዝብህግ ሰብ እንተሎ፣ ንጠላሕ ቢን ዑበይድላህ ይርአ። ኣቡ ዳውድ ኣጣሊሲ ንዓኢሻ ብምጥቃስ ኣብ ዘመሓላለፎ ሓዲስ፣ ዓኢሻ ከምዚ ትብል፣ ኲናት ኡሑድ ኣብ ዝተዘከረሉ ግዜ ኣቡበከር ከምዚ ይብል ነበረ፣ እታ መዓልቲ እቲኣ መዓልቲ ጠላሕ ነበረት። ኣቡበከር ንጠላሕ ኣመልኪቱ ዝቖጸራ ግጥሚ እውን ነይራ። ኦ ጠላሕ ቢን ዑብድላህ፣ ጀና፣ ገነት፣ ኮነት ናትካ እጅታ፣ ከምታ ዓይኒ ማይ ዓጋዝያን እትሰትየሉ ብሒታ። እነሆ እምበኣር፣ መልእኽተኛ ኣላህ ሰለላሁ ዐለይሂ ወሰለም ደገፍ ኣላህ ኣይተፈለዮ። ኣብቲ ኣዝዩ ግንጥን ተነቃፍን ኩነታት፣ ኣላህ ነታ ረቂቕ ድጋፍኡ ብምልኣኽ ንመልእኽተኛኡ ሓገዞ። ነዚ ብዝምልከት ኣብተን ክልተ ሰሒሓን፣ ሰሒሕ ኣልቡኻሪ ሙስሊምን፣ ሳዓድ ነዚ ሰነድ እዚ ይጠቅስ። ኣብ መዓልቲ ኡሑድ፣ ክልተ ጻዕዳ ክዳውንቲ ዝለበሱ ሰባት ንመልእኽተኛ ኣላህ ሰለላሁ ዐለይሂ ወሰለም ኣበርቲዖም እናተኸላኸሉ ረኣኽዎ። ቅድሚ ኡሑድ ይኹን ድሕሪኡ ንዓኣቶም ዝመስል ሰብ ርእየ ኣይፈልጥን። ኣብ ካልእ ቅዳሕ፣ እቶም ብመልክዕ ሰብ ዝተገልጹ መላኢካታት፣ መላእኽቲ፣ ጅብሪልን ሚካኤልን ገብርኤልን ምክኤልን ምዃኑ ይጥቀስ። ሰሓባ ንመልእኽተኛ ኣላህ የኽብቡ። እቲ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዝተኸስተ ዕቱብ ኩነታት ኣብ ኣዝዩ ሓጺር ግዜ ዘጋጥም ቅጽበታዊ ስለ ዝነበረ፣ ካብቶም ኣዝዮም ስሙያት ሰዓብቱ፣ ሰሓባ፣ በቲ ኩነታት ዝፈለጠ ኣይነበረን። ንሳቶም ኣብ ቅድመ ግንባር ምስ ጸላኢ ኣብ ጽዕጹዕ ግጥም ተጸሚዶም ነበሩ። ነቲ ኣብ ዙርያ መልእኽተኛ ኣላህ ሰለላሁ ዐለይሂ ወሰለም ዝተፈጥረ ኩነታት እንተ ዝሰምዕዎ፣ ተቐላጢፎም ናብኡ ብምምጻእ ውሕስነት ምሃብዎ እምበር፣ ክሳዕ ዝቖስል እምበይ ኣይምተጸበዩን። ይኹን ደኣ እምበር፣ ነቢ መሓመድ ሰለላሁ ዐለይሂ ወሰለም ምስ ቆሰለ፣ ሽዱሽተ ካብ ኣንሳራውያን ምስ ተቐትሉን ሓደ ድማ ንኸቢድ መጉዳእቲ ተጻዊሩ ብምሉእ ሓይሉ ንነቢ መሓመድ ሰለላሁ ዐለይሂ ወሰለም ኣብ ዝከላኸለሉ ዝነበረ ግዜ እዮም ናብኡ በጺሖም። ናብኡ ምስ በጽሑ ግና ኣብ ማእኸል ከም ዝኸውን ብምግባር ብኣካላቶምን መሳርያታቶምን ተወሳኺ ጉድኣት ከይወርዶ ተኸላኸሉ። እቲ ፈለማ ናብ ቦታ ዝበጽሐ እቲ ናይ በዓቲ ብጻዩ ኣቡበከር ኣስዲቕ ነበረ። ኢብኒል ሒበን ንዒሻ ብምጥቃስ ኣብ ዝሰነዶ ሰሒሕ ሓዲስ ኣቡበከር ከምዚ ይብል፣ ኣብ መዓልቲ ኡሑድ ኩሎም ሰባት ንነቢ መሓመድ ሰለላሁ ዐለይሂ ወሰለም ሓዲጎሞ ምስ ከዱ፣ ናብቲ ንሱ ዝነበረሉ ቦታ ዝተመልሰ ቀዳማይ ሰብ ኣነ እየ። ሽዑ ብማዕዶ ሓደ ሰብ ኣብ ቅድሚኡ ኮይኑ ካብ ጸላኢ እናተኸላኸለሉ ረኣኹ። ብልበይ ድማ፣ ጠላሕ እንተዝኸውን ኣቦይን ኣዲኡን በጃኻ ይሕለፉ። ኦ ኣላህ፣ ጠላሕ ግበሮ፣ ኣቦይን ኣዲኡን በጃኻ ይሕለፉ እናበልኩ ዘብዘብ በልኩ። ኣብ መንጎ ኣቡ ዑበይድ ቢን ኣልጀራሕ ከም ዑፍ ብፍጥነት እናበረረ ሓሊፍኒ ናብኡ ገስገሰ። ኣብኡ ምስ በጻሕና ክልቴና ብሓባር ንቁስልታት ነቢ መሓመድ ሰለላሁ ዐለይሂ ወሰለም ክንሕክም ጀሚርና። ጠላሕ ድማ ብኸቢድ ቆሲሉ እናተቐንዘወ ኣብኡ ርኪብና። መልእኽተኛ ኣላህ ሰለላሁ ዐለይሂ ወሰለም፣ ንሓውኹም ረኣዩ፣ ዝያዳ ንዑ ሓገዝ የድልዮ በለና። ክልተ ቀለቤታት ናይቲ ወዲዎ ዝነበረ ሓጺናዊ ቆቢዕ ንምዕጉርቱ በሲዑ ከም ዝተተኽለ ኣስተውዓልኩ። ከውጸን ኢለ ምስ ተንቀሳቐስኩ፣ ኣቡ ዑበይዲ፣ ወላሂ ኣቡበከር፣ ንዓይ ክትሓድገለይ እምሕጸነካ በለኒ። ነቢ መሓመድ ሰለላሁ ዐለይሂ ወሰለም ከይጉዳእ እናፈርሀ ድማ ቀስ ኢሉ ንሓንቲ ቀለቤት ኣውጽኣ። ቀጺሉ ነታ ፍላጼ ብተመሳሳሊ ኣገባብ ሰሓባ። ከም ሳዕቤኑ ኸኣ ናይ ቅድሚት ስኑ ረገፈ። ነዚ ምስ ረኣኹ ነታ ካልኣይቲ ቀለቤት ባዕለይ ከውጽእ ንቕድሚት ቀረብኩ። እንተኾነ ሕጂ እውን ኣቡ ዑበይዲ፣ ኦ ኣቡበከር፣ ንዓይ ክትሓድገለይ እምሕጸነካ በለኒ እሞ ክሳዕ እትወጽእ ተጠንቂቑ ብኣፉ ሰሓባ። መልእኽተኛ ኣላህ ሰለላሁ ዐለይሂ ወሰለም ሕጂ እውን ንሓውኹም ረኣይዎ፣ ሓገዝ ንዑ ዝያዳ የድልዮ ክብሉ ተዛረቡ። ናብ ጠላሕ ቀሪብና እንተረኣናዮ ብኣስታት 10 ውጉኣት ሴፍ ቆሲሉ ረኸብናዮ። እዚ ድማ ማዕረ ክንደይ ብብቕዓት ከም ዝተቓለሰ ዘርኢ እዩ። ኣብዚ ኣዝዩ ፈታኒ ህሞት ጀጋኑ ሙስሊሚን ዋልታ ኮይኖም ካብ መጥቃዕቲ ክከላኸሉሉ ኣብ ዙርያ ነቢ መሓመድ ሰለላሁ ዐለይሂ ወሰለም ተኣከቡ። ገለ ካብኣቶም ኣቡ ጁንዳ፣ መስዑብ ቢን ዑመር፣ ዓሊ ቢን ኣጣልብ፣ ሳህል ቢን ሑነፊ፣ መሊክ ቢን ሲናን፣ ወሊድ ኣቡ ሰዒድ ኣልኩድሪ፣ ኡሙ ዑምርያ፣ ነሲብሁ ቢንት ካዕብ ኣልሙንዚህያ፣ ቃታዳ ቢን ኣኑዕማን፣ ዑመር ቢን ኣልኸጣብ፣ ጠላሕ ቢን ኣቡ ባታዕን ኣቡ ጠላሕን ይርከቡ። መጥቃዕቲ ጣዖታውያን ይጽዕጽዕ። ቁጽሪ ሰራዊት ቁሬሽ እናበዝሐ መጸ። ብመንጽሩ ዝፍንውዎ መጥቃዕቲ ክሕይል ድማ ባህርያዊ። እዚ ብርቱዕ ጻዕቂ ብምፍጣሩ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ሓደ ካብቲ ኣብ ዓምር ኣልፈሲቕ ከም መጻወድያ ከገልግል ዝሃንደሶ ጉድጓድ ኣትዩ ብርኩ ተላሕጸጸ። ካብቲ ጉድጓድ ክወጽእ ዓሊ ሰሓቦ። ክሳዕ ትኽ ኢሉ ደው ዝብል ድማ ጠላሕ ቢን ዑበይዲ ደገፎ። ናፍዕ ቢን ጁቤሪ ከምዚ ይብል፣ ሓደ ኣንሳራዊ ከምዚ ክብል ሰማዕክዎ፣ ኣብ ኲናት ኡሑድ ተሳቲፈ ነይረ። ካብ ኩሉ መኣዝናት ናብ ነቢ መሓመድ ሰለላሁ ዐለይሂ ወሰለም ፍላጼታት ይውርወሩ ነይሩ። ኣብ ኣካሉ ዝዓለበት ፍላጼ ግን ኣይነበረትን። ዓብዱላሂ ቢን ሽሃብ ድማ ናብቲ መሓመድ ዘለዎ መሪሑኒ፣ ሎሚ ንዑ እንተዘይቀተልኩ ብህይወት መይሰረርኩ እናበለ ይፍክር ነበረ። ንዑ ኣይተራእዮን እምበር፣ መልእኽተኛ ኣላህ ሰለላሁ ዐለይሂ ወሰለም በይኑ ኣብ ጎድኑ ነበረ። ሰፍዋን ዝተባህለ ካልእ ጣዖታዊ ኸኣ፣ ዓብዱላሂ ንመሓመድ ሰለላሁ ዐለይሂ ወሰለም ኣብ ጥቕኡ እናረኣዮ ስለ ዘይቀተሎ ወቐሶ። ዓብዱላሂ ግን ፈጺሙ ከም ዘይረኣዮ መሓለ። ምናልባት ካብ መጥቃዕቶም ዝከላኸሉ መለኮታዊ ሓለዋ ነይርዎም ይኸውን ክብል ይውስኽ። ንዑ ሓዊስካ ኣርባዕተ ሰባት ንኽቕንጽልዎ ሓድሽ ፈተነ ንምግባር መብጽዓ እኳ እንተኣተዉ ዝተዓወተሉ ኣይነበረን። መስተንክራዊ ጅግንነት። ኣብዚ ወጣሪ ኩነታት ሙስሊሚን ዘርኣይዎ ጅግንነት በርቅን መዳርግቲ ኣልቦን እዩ። ኣቡ ጠላሕ ንኣብነት መልእኽተኛ ኣላህ ሰለላሁ ዐለይሂ ወሰለም ብፍላጼታት ጸላኢ ከይዋጋእ ብኣፍ ልቡ ይከላኸለሉ ነበረ። ኣነስ ንዑ መልኪቱ ክትርኽ ከሎ፣ ኣብ መዓልቲ ኡሑድ ሰባት ንነቢ መሓመድ ሰለላሁ ዐለይሂ ወሰለም ሓዲጎሞ ምስ ከዱ፣ ኣቡ ጠላሕ ክኢላ ቀስተኛ ነበረ። ንሱ ሓያል ፍላጼታት ክውርውር ከሎ፣ ክልተ ወይ ሰለስተ ቀስተኛታት ድማ ሰበረ። ሳንጣ ኲናቱ ፍላጼታት ዝመልአ ተቓላሲ ብጥቕኡ እንተሓለፈ፣ ነቢ መሓመድ ሰለላሁ ዐለይሂ ወሰለም፣ "ፍላጻታትካ ንኣቡ ጠላሕ ሃቦ" ብምባል ይእዝዝ ነበረ። ኣቡ ጠላሕ ጸላእቲ ፍላጻታቶም እናወንጨፈ፣ ነቢ መሓመድ ሰለላሁ ዐለይሂ ወሰለም ከም ዝተዓዘቦም ምስ ረኣየ፣ "ከመይ ኣቦይን ኣደይን ንድሕነትካ ይበጀው፣ ኲናቶም ከየርክበካ፣ ናብዚ ትቕረብ፣ ንስኻ ተጎዲእኻ ካብ ምርኣይ ክመውት እዩ ዝመርጽ" ይብል ነበረ። ኣቡ ድጃና ኣብ ቅድሚ መልእኽተኛ ኣላህ ሰለላሁ ዐለይሂ ወሰለም ደው ኢሉ ይከላኸለሉ ብዝነበረ እዋን፣ ኣብ ልዕሊኡ ዝውርወር ዝነበረ ፍላጼታት ኣብ ዝባኑ ይዓልብ ነበረ። ንሱ ግና ካብቲ ቦታ ምንቕ ኣይበለን። ዑተቢ ቢን ኣቡል ወቕስ፣ እቲ ነቲ ክቡር ስኒ ነቢ ሰለላሁ ዐለይሂ ወሰለም ዝሰበረ ጣዖታዊ፣ ሓዉ ንዑድ ስዒድ ቢን ኣቡል ወቐስ ግና ካብቶም በሃራት ሰዓብቲ መልእኽተኛ ኣላህ ሰለላሁ ዐለይሂ ወሰለም ነበረ። ንሱ በቲ ሓዉ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዘውረዶ ጉድኣት ኣመና ስለ ዝተቖጥዐ፣ ንሓዉ ክቐትል ተላዒሉ ነበረ። ይኹን ደኣ እምበር፣ ንዕኡ ስለ ዘይሰለጦ፣ ሓጥብ ቢን ኣቡ በልታዕ ዝተባህለ ካልእ ሰሓባ ደድሕሪ እቲ ጣዖታዊ ተኸቲሉ ብምኻድ፣ ርእሱ ክሳዕ ዝነቅዕ ብሴፉ ኣጥቅዖ። ንፈረሱን ሴፉን ሒዙ ብምምላስ ከኣ፣ ነቲ ሰዓድ ዝተመነዮ ንሱ ፈጸሞ። ሳህል ቢን ሑነፊ ሓደ ካብቶም ጀጋኑ ቀስተኛታት እዩ። ንሱ ሓደ ካብቶም ክሳዕ ብህይወቱ እትሓልፍ ኣብ መንገዲ ኣላህ ክጋደል ምዃኑ ቃል ዝኣተወ ተባዓት ነበረ። ኣብ ኲናት ኡሑድ ዓቢ ታራ ከም ዝተጻወተ ሰነዳት ታሪኽ ይምስክሩ ኣሎ። መልእኽተኛ ኣላህ ሰለላሁ ዐለይሂ ወሰለም ብወገኑ ፍላጼታት ኣብ ምውርዋር ተሳተፈ። ቃጣ ቢን ኑዕማን ኣብ ዘመሓላለፎ ሓዲስ፣ እተን ክልተ ጫፋት ናይ ቀስቱ ክሳዕ ዝዕጸፋ፣ ነቢ መሓመድ ሰለላሁ ዐለይሂ ወሰለም ሓያለ ፍላጻታት ወርወረ። ቀስቱ ካብ ጥቕሚ ወጻኢ ምስ ኮነት ከኣ፣ ቃታድያ መዘከርታ ክትኮኖ ንዑ ወሰዳ። ኣብታ መዓልቲ እቲኣ፣ ቃታዳ ኣብ ገጹ ምስ ተሃረመ፣ ሓንቲ ዓይኑ ካብ ቦታኣ ወጺኣ ኣብ ምዕጉርቱ ጠልጠል በለት። ነቢ መሓመድ ሰለላሁ ዐለይሂ ወሰለም ብኢዱ ናብ ስፍርኡ መለሳ። ካብ ክልቲኤን ኣዒንቱ ንሳታ ዝበለጸት ዝያዳ ዝተኮረትን ዓይኑ ኮነት። ዓብዱርሕማን ቢን ጸዋቕ ሓደ ካብቶም ብሓይሊ ክቃለሱ ዝወዓለ እዩ። ኣብቲ ኲናት ኣብ ኣፍ ክቖስል ከሎ ልዕሊ 20 ግዜ ድማ ተወግአ። ገሊኡ መውጋእቱ ኣብ እግሩ ስለ ዝነበረ እግሩ ሓንከሰ። መሊክ ቢን ሲናን ኣቦኡ ንኣቡ ስዒድ ኣልኾደሪ እዩ። ነቢ መሓመድ ሰለላሁ ዐለይሂ ወሰለም ኣብ ገጹ ክደሚ ምስ ጀመረ፣ መሊክ ቢን ሲናይ ብልዑል ፍቕሪ ተደሪኹ ነቲ ደም ብኣፉ መጺኡ ጸረገሉ። ነቢ መሓመድ ሰለላሁ ዐለይሂ ወሰለም ከኣ ጡፍ በሎ በሎ። ንሱ ግና ወላሂ ጡፍ ዘይብሎ ኢሉ ድሕሪ ምምላስ ቃልሱ ክቕጽል ተበገሰ። ሽዑ ነቢ መሓመድ ሰለላሁ ዐለይሂ ወሰለም ካብ ህዝቢ ጀና፣ ካብ ህዝቢ ገነት ዝኾኑ ሰባት ክርኢ ዝደለየ ሰብ እንተሎ ነዚ ሰብ እዚ ይርኣይ በለ። መሊክ ነዊሕ ኣይጸንሐን፣ ኣብ ማእከል እቲ ጽዑቕ ኲናት ተሰውአ። ኡሚ ዑምሪሃ ኣብ ኲናት ኡሑድ ተሳታፊት ነበረት። ንሳ ኣብቲ ዕግርግር ምስ ኢብኒ ቀይም ገጠመት እሞ ብሴፋ ጌራ ሓያለ መጥቃዕቲ ፈነወትሉ። እንተኾነ ዳርባ ድርዒ ለቢሱ ስለ ዝነበረ ካብ መውጋእታ ወጸ። ድሒሩ ኢብኒ ልቀይም ኣብ መንኮባ ወግኣ። ንሳ ግና ብኡ ኣይተዳህለትን። 12 ግዜ ክሳዕ እትውጋእ ተረጋረገት። መስዑድ ብን ዑመሪ ንነቢ ሙሓመድ ሰለላሁ ዐለይሂ ወሰለም ካብ መጥቃዕትታት ቀሚእያ እናተኸላኸለ ብሓይሊ ይጋደል ነበረ። ንሱ ንሰንደቕ ሙስሊሚን ብየማነይቲ ኢዱ ሒዙ እኳ እንተነበረ፣ ኣብ መስርሕ እቲ ኲናት የማነይቲ ኢዱ ተቖርጸት። እታ ሰንደቕ ከይትወድቕ ንምክልኻል ብጸጋመይቲ ኢዱ ሓዛ። እንተኾነ፣ እዛ ካልኣይቲ ኢዱ እውን ተቖርጸት። ኣብዚ ግዜ እዚ ተንበርኪኹ ብኣፍ ልቡ ክሳዱን ደጊፉ ኣቖማ። ኣብዚ ህሞት እዚ እንከሎ እዩ ኢብኒ ልቀይም መጺኡ ዝቐተሎ። መስዑብ ብትርኢቱ ምስ ነቢ መሓመድ ሰለላሁ ዐለይሂ ወሰለም ስለ ዝመሳሰል፣ ኢብኒ ልቀይም ንነቢ መሓመድ ሰለላሁ ዐለይሂ ወሰለም ዝቐተለ መሰሎ። ብዓቢ ድምጺ ድማ፣ "መሓመድ ተቐቲሉ! መሓመድ ተቐቲሉ!" እናበለ ጨርሐ። ጽንጽንታ ቅትለት ነቢ መሓመድ ኣብቲ ኲናት ዘሕደሮ ጽልዋን። ኢብኒ ልቀይም መሓመድ ተቐቲሉ ኢሉ ምስ ጨርሐ፣ እቲ ወረ ኣብ ውሑዳት ደቓይቕ ኣብ ኣእዛን ሙስሊምን ጣዖታውያን በጽሐ። ሰዓብቲ ነቢ መሓመድ ሰለላሁ ዐለይሂ ወሰለም በቲ ሕማቕ ወረ ተሰናበዱ። ፍናኖም ናይ ምቅላስ ወኖም ጎደለ። ኩሉ ነገር ስለ ዝተዘባረቖም ሓፈሻዊ ኩነታቶም ተዘናበለ። ብኡ ኸኣ ንዓቶም ጎዳኢ ሳዕቤናት ክኽትል እንከሎ፣ ሃንዳዲ ጣዖታውያን ግን ቀሰኑ። ምኽንያቱ እታ ናይ መወዳእታ ሽቶኦም ከም ዝተጓናጸፍዋ ዘበስር ቅትለት ነቢ መሓመድ ሰለላሁ ዐለይሂ ወሰለም ስለ ዝተሰምዐ፣ ኣብ ክንዲ ንቕድሚት ምግስጋስ፣ ንሬሳታት ሙስሊሚን ኣብ ምቁርራጽ ተጸምዱ። መልእኽተኛ ኣላህ ሰለላሁ ዐለይሂ ወሰለም ኩነታት የረጋግእ፣ ኲናት ይቕጽል። መስዑብ ምስ ተቐትለ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ሰንደቕ ሙስሊሚን ንዓሊ ቢን ኣቡ ጣሊብ ኣረከቦ። ዓሊ ድማ ምስ ካልኦት ብጾቱ እናተዋሃደ ቃልሱ ቀጸለ። ኣብዚ እዋን እዚ ኣብ ምክልኻልን ምጥቃዕን ጸላኢ ዘስተንክር ኣብነት ጅግንነት፣ ትብዓት፣ ተጻዋርነት ተንጸባረቐ። ብድሕሪ እዚ መልእኽተኛ ኣላህ ሰለላሁ ዐለይሂ ወሰለም ናብቲ ኣብ መንጎ ክልተ ብልሒ ሴፋት ዝተኸርደነ ሰራዊቱ ክኣቱ ከኣለ። ነቢ መሓመድ ሰለላሁ ዐለይሂ ወሰለም ናብኣቶም ገጹ ይመጽእ ምህላው ከዓብ ቢን መሊክ ቀዲሙ ለለዮ። ብሓጎስ ስምዒት ምቁጽጻር ስለ ዝሰኣነ ድምጹ በሪኹ፣ "ኦ ሙስሊሚን፣ ብስራት ተቐበሉ፣ እንሆ መልእኽተኛ ኣላህ ኣብዚ ኣሎ" በለ። እንተኾነ ነቢ መሓመድ ሰለላሁ ዐለይሂ ወሰለም ጸላኢ ንዘለዎ ቦታ ከይፍለጥ ከዓብ ስቕ ንኽብል ምልክት ገበሩሉ። ገለ ሙስሊሚን ግና ድሮ ድምጹ ከዓብ ስለ ዝሰምዕዎ፣ ሰለስተ ዝኾኑ ሰባት ኣብቲ ቦታ ተኣከቡ። ነቢ መሓመድ ሰለላሁ ዐለይሂ ወሰለም ነቶም ኣብኡ ዝተኣከቡ ሰዓብቱ ሒዙ ናብቶም ዝቐረቡ ኩርባታት ዝተወደበ ምዝላቕ ጀመረ። ጣዖታውያን ሙስሊሚን ዳግም ተጠርኒፎም ዝተወደበ ምዝላቕ የካይዱ ምህላዎም ኣስተውዓለ። ነዚ ንምፍሻል ነቲ ብተዛማዲ ሃዲኡ ዝጸንሐ ተጻብኦታቶም ኣዛየዱ። የግዳስ ፈተናታቶም ምስ ክምህ ዘይብል ጽንዓት ሓየት ኢስላም ተራጺሙ ብዘይ ፍረ ተረፈ። ዑስማን ቢን ዓብዱላህ ቢን ኣልሙቀሪ ዝተባህለ ፈረሰኛ ጣዖታውያን፣ ሓደው ንዕኡ እቐትል ወይ ድማ እቕተል እምበር ፍጹም ኣይምለስን እናበለ ናብ መልእኽተኛ ኣላህ ሰለላሁ ዐለይሂ ወሰለም ገስገሰ። ነቢ መሓመድ ሰለላሁ ዐለይሂ ወሰለም ከኣ ንምግጣሙ ተንቀሳቐሰ። እንተኾነ ግዳ ተሃንዲዱ እናመጸ ባዝርኡ ተዓንቂፉ ኣብ ዝተዃዕተ ጉድጓድ ኣተወ። ኣልሓሪስ ቢን ኣሳማ ናብኡ ብምኻድ ፈለማ ንእግሩ ዝሓንከሰ፣ ድሒሩ ኸኣ ብምልኣት ዘቃበጾ መጥቃዕቲ ፈነወሉ። መሳርሒታቱ መንዚዑ ድማ ንመልእኽተኛ ኣላህ ሰለላሁ ዐለይሂ ወሰለም ብጾቱን ኣረከቦ። ደሓር ዓብዱላሂ ጃብር ዝተባህለ ካልእ ፈረሰኛ ጣዖታውያን ብሴፍ ገይሩ ንኣልሓሪስ ቢን ኣሳማ ኣብ እንግድዑ ኣቑሰሎ። ኣዝዩ ስለ ዝተሃስየ ናብ መዓስከር ሙስሊሚን ተወስደ። እቲ ፈረሰኛ ጣዖታውያን ግን ብሰላም ኣይተመልሰን። ኣቡ ዱጅና፣ እቲ ኣብ ርእሱ ብዝኣሰር ቀይሕ ጨርቂ ዝፍለጥ ጅግና፣ ብሴፉ ገይሩ ርእሱ ጎመሎ። ከም መርኣያ ኣላህ ኣብ ልዕሊ መእመን ኣባሮቱ ዘስፈኖ ርግኣት፣ ዘይተሸባርነት፣ ኣብ ማእከል እቲ መሪር ኲናት እናሃለወ ትኽስታ ይወስዶም ምንባሩ ቅዱስ ቁርኣን ይትርኸልና። ጠላሕ ከምዚ ይብል፣ ኣነ ሓደ ካብቶም ኣብ ዕለት ኡሑድ ትኽስ ዝወሰዶም ዝነበርኩ እየ። ሴፈይ ደጋጊመ ካብ ኢደይ ትወድቕ ነበረት። ትወድቕ፣ የልዕላ፣ መሊሳ ትወድቀኒ፣ መሊሰ ድማ ኣልዕላ ነይረ። ኣብ መወዳእታ፣ ተቓለስቲ ሙስሊሚን ዓቢ ጅግንነት፣ ትብዓትን እናንጸባረቑ፣ ብዝተወደበ ኣገባብ ናብ ከውሊ እምባ ኡሑድ ኣንሰሓቡ። እቲ ዝተረፈ ሰራዊት ከኣ ንዓኣቶም ተኸቲሉ ናብቲ ውሑስ ቦታ ሰዓቦም። በዚ ድማ ነቢ መሓመድ ሰለላሁ ዐለይሂ ወሰለም ንልዑል ወተሃደራዊ ብልሕን ምትዕጽጻፍን ካልድ ቢን ኣልወሊድ ኣፍሸሎ። ቅትለት ኡበይ ቢን ኸሊፍ። ንቅትለት ኡበይ ቢን ኸሊፍ ኣመልኪቱ ኢብኒ ኢስሓቅ ክትርኽ ከሎ ከምዚ ይብል፣ መልእኽተኛ ኣላህ ሰለላሁ ዐለይሂ ወሰለም ናብቲ እምባ ኣብ ዝደብየሉ ዝነበረ እዋን፣ ኡበይ ቢን ከሊፍ ብፈረሱ እናጋለበ፣ "መሓመድ ኣበይ ኣሎ? ሎሚ ከይቀተልክዎ ወይ ኣነ ከይተቐተልኩ ኣይምለስን እየ" እናበለ ናብኣቶም ገስገሰ። ሰሓባ ድማ፣ "ኦ መልእኽተኛ ኣላህ፣ ሓደ ካባና እንተገጠሞ ትቃወም ዲኻ?" በልዎ። መልእኽተኛ ኣላህ ሰለላሁ ዐለይሂ ወሰለም ግና፣ "ደሓን ግደፍዎ" በሎም። እናቐረበ ምስ መጸ፣ ነቢ መሓመድ ሰለላሁ ዐለይሂ ወሰለም ካብ ኣልሓሪስ ቢን ኣሰማ ጨመራ ወሲዱ ብሓይሊ ኣንቀጥቀጦ። እቶም ነዚ ዝተዓዘቡ ኸኣ ካብ ዝባን ገመል ከም ዝፈሰሰ ስገም ብኹሉ መኣዝን ተባታተኑ። ነታ ጭመራ ምስ ወርወራ፣ ነታ ንኽሳዱ ዝሸፈነ ድርዒ በሲዓ ገፊሕ ክፍተት ስለ ዝፈጠረት፣ ሓልቀምቱን ክፋል ክሳዱን ረኣዩ። እቲ ወርወር ኣዝዩ ሓያል ስለ ዝነበረ፣ ኡበይ ቢን ከሊፋ ካብ ፈረሱ ወዲቑ ሓያሎ ግዜ ተጋማጠለ። ቁስሉ ተሰኪሙ ናብ ቁረሻውያን ምስ ተመልሰ፣ ኣብ ክሳዱ ንእሽቶ ሕንፋጥ ጥራሕ ረኸቡ። ደሙ ምስ ነቐጸ፣ "ወላሂ መሓመድ ቀቲሉኒ ነይሩ" ክብል ተዛረበ። ብጾቱ ነዚ ምስ ሰምዑ፣ "ወላሂ ሞት ኣፍሪህካ ወይ ጋኔን ሰፊርካ ኣሎ" በልዎ። ንሱ ድማ ኣቐዲሙ፣ "ኣብ መካ እንከለና ኣነ ክቐትለካ ኢለ ነበረ። ወላሂ ጡፍ እንተ ዝብለለይ እውን ምቐተለኒ ነይሩ" ክብል መለሰሎም። ኣብ መወዳእታ ኡበይ ቢን ከሊፋ እቲ ተጻይ ኣላህ ናብ ማካ እናመለስዎ፣ ሰርፋሃ ኣብ ዝተባህለ ቦታ ትንፋሱ ሓለፈ። ኣቡል ኣስወድ ንዕርዋ ብምጥቃስ ኣብ ዘመሓላለፎ ጸብጻብ፣ ኡበይ ቅድሚ ሞቱ ብኽቱር ስቅያት ከም ኣርሓ ብዕራይ ይግዕር ነበረ። "በቲ ትንፋሰይ ኣብ ኢዱ ዝሓዘ ምሕለልኩም፣ ስቅያተይ ናብ ህዝቢ ዙልሙጂዝ እንተ ዝምቀል ብህይወት ዝተርፍ ኣይምተረኽበን" እናበለ እውን የማርር ነበረ። ጠላሕ ንነቢ ሙሓመድ ሰለላሁ ዐለይሂ ወሰለም ሓፍ ኣቢሉ ይሰቕሎ። ነቢ መሓመድ ሰለላሁ ዐለይሂ ወሰለም ናብ ጫፍ ናይቲ እምባ እናንሰሓበ እንከሎ፣ ኣብ መንገዲ ሓደ ዓቢ ኸውሒ ዓገቶ። ንዑ ሓኺሩ መንገዲ ክቕጽል እንተፈተነ፣ ብሓደ ወገን ሓጺርን ከቢድን ድርዒ ሓጺን ስለ ዝለበሰ፣ ብኻልእ ሸነኽ ድማ ብብርቱዕ ቆሲሉ ስለ ዝነበረ ክድይቦ ኣይከኣለን። ኣብዚ ግዜ እዚ ጠላሕ ኣብ ምድሪ ተጎምቢሑ ኣብ ዝባኑ ከም ዝረግጽ ብምግባር ብዘይ ጸገም ንኽስቀል ሓፍ ኣበሎ። መልእኽተኛ ኣላህ ሰለላሁ ዐለይሂ ወሰለም ከኣ ኣብ ልዕሊ እቲ ኸውሒ ደየበ። ብድሕሪ እዚ ነቢና ሰለላሁ ዐለይሂ ወሰለም ጠላሕ ንጀና ገነት በቕዐ በለ። ናይ መጨረሽታ ህጁም ጣዖታውያን። መልእኽተኛ ኣላህ ሰለላሁ ዐለይሂ ወሰለም ኣብቲ እምባ ምስ ተሰቕለ፣ ጣዖታውያን ናይ መወዳእታ ፈተነ መጥቃዕቲ ኣካየዱ። ኢብን ልኢስሓቅ ነቲ ፍጻሜ እቲ ክትርኾ እንከሎ ከምዚ ይብል፣ ነቢ መሓመድ ሰለላሁ ዐለይሂ ወሰለም ናብ ጥርዚ ናይቲ እምባ ኣብ ዝደየበሉ ዝነበረ እዋን፣ ጭፍራ ቁረሻውያን ብኣቡ ሱፍያን ካልድ ቢን ኣልወሊድ እናተመርሑ ናብቲ እምባ ደየቡ። መልእኽተኛ ኣላህ ሰለላሁ ዐለይሂ ወሰለም ከኣ ከምዚ ብምባል ዱዓ ገበረ። ኦ ኣላህ፣ ንሳቶም እቶም ጣዖታውያን ብኣቀማምጣ ወይ ሓይሊ ካባና ንላዕሊ ክኾኑ ኣይግባእን። ስለዚ ዑመር ቢን ኣልኸጣብ ምስ ገለ ኣንሳራውያን ብምዃን ተዋግእዎም። ኣብ መወዳእታ ካብቲ እምባ ተደፊኦም ወረዱ። ኣልሙቕዚ ብዝብል ኣርእስቲ ኣል ኣማዊ ኣብ ዘዳለዎ መጽሓፍ እቲ ፍጻሜ ፍልይ ብዝበለ ኣገባብ ተጠቒሱ ንረኽቦ። ጣዖታውያን ናብቲ እምባ ምስ ደየቡ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ንሰዓድ ኣባርሮም፣ ንድሕሪት ምለሶም በሎ። ሰዓድ ከኣ በይነይ ደኣ ኸመይ ኢለ ኸባርሮም ክብል መለሰ። እንተኾነ መልእኽተኛ ኣላህ ሰለላሁ ዐለይሂ ወሰለም ከምቲ ዝተኣዘዞ ክገብር ሰለስተ ግዜ ደገመሉ። ሽዑ ሰዓድ ካብ ሳንጣ ፍላጼታት ፍላጸ ኣውጺኡ ናብ ሓዲኦም ብምውርዋር ቀተሎ። ሰዓድ ዛንትኡ ብምቕጻል ከምዚ ይብል ይውስኽ፣ ሽዑ እታ ዝፈልጣ ፍላጼ ኣልዒለ ዳግም ብምውርዋር ንኻልእ ሰብ ኣጥቃዕኩሉ። ሕጂ እውን ነታ ዝፈልጣ ፍላጼ ወሲደ ወርወርኩ። ሳልሳይ ሰብ ብኣ ተቐትለ። ብሰሪ እቲ ተኸታታሊ መጥቃዕትታት ካብቲ እምባ ክወርዱ ተቐሰቡ። ንገዛእ ርእሰይ ስለ ዝገረመኒ ብልበይ፣ እዛ ፍላጼ እዚኣ ዝተባረኸት ፍላጼ እያ በልኩ። ናብ ቦታኣ ድማ መለስክዋ። ሰዓድ ክሳብ ዝመውት ምስኡ ዓቀበ፣ ብድሕሪኡ ድማ ደቁ ሓዝዎ። ምጽያቕ ኣካላት ሰማእታት። ጣዖታውያን ኩነታት ነቢ መሓመድ ሰለላሁ ዐለይሂ ወሰለም እንታይ ከም ዝኾነ ብንጹር እኳ እንተዘይፈለጡ፣ ሞይቱ እዩ ዝኸውን ዝብል ዓቢ እምንቶ ግና ኣሕዲሩሎም ነበረ። ስለ ዝኾነ፣ ናብ መዓስከሮም ተመሊሶም ናብ መካ ዝምለስሉ ምድላዋት ጀመሩ። ኣብዚ ግዜ እዚ፣ ደቂ ኣንስትዮ ሓዊስካ ገለገሊኦም ኣብ ምጽያቕ ሬሳታት ሙስሊሚን ተጸምዱ። الله أكبر، الله أكبر، الله أكبر، أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا